بيتي فغرني لما عنتينا عاركي بيني على ليت مالتي وأنا فغرني خمزلني لخطفلتو عم زيلكم إني أخوي لا لما عنتي أو قدمي كونوا نتزارع نيرو مالتي سلام سلام كمية لكم كلكم تخاتلتي دحنا دخم أنا سلامي يزقبيري مسكن كمت أنا سلام للأخوة سلام كتكون لا بعلتي ملؤ تسفعية باركسي لما عنتو نايبيتنا نايبيني إحدى مزيزة لكم مالتيو إن قدمي أخلكم زدلقين لازو كان علي بيتسو ليكونكم بيتسو خونو سبسكرايب الناقوركم مالتيو بيتسو لكونكم كعاخم تلمود شير لايك الناقوركم مبرت تاعكم أي فليني أنتم أو قلني خونكم تبرات تعن لكم إذا بهير يخبر اللي كابل بقية لمسكن إن أنا ما عندنا أخبركم مالتيو بيتي أزو إذا حلفة بيني كم زفكرة نب ليلنا نبدأ عليك كيدنا يورو مالتيو بتحميز فكرة بتحميز فتوى إلو تناجر ومنيرو مالتيو خم برانك جيرو إن نحنا دسي لنا تتفاعلكم نوع علامية مريخ نجراني ركا قدمينا وانا ممساخ مو إن ساون ساتم بدعم دسي لنا تقبلت ندحركونا مية مريقنا عاقت نقرأ لك يلومو ساتم قلنا دستيني أنا بك أسات تقبلات كدستيني أنا إلى يوم سدمو مالتيو نساون كام حاو يتقارو زنبرات مبر خمزو لفقري اللي تمتال قل مغانس أيتفلت النيرة مالتيو إنا أو قدميو تزاريباتو أنس بتعمي أزفتوكي بتعمي أزفكركي إلوا قدمي لقرادة من بيتسابنا نحواتي قدمي مخاطقة أنت يخاخوين كان عايزي من نجر كان لا مليسات مالتيو إنا بقى أنس كحاسبلو جيز هذا النمبر منم نعوه خامول ولا تلمخنيات جن أقل سجارة تزاري ولا مالتيو أنس جيز هذا النزول قوس ويا أنا الشين دحرت زيلاتني بقى كتقفلني هي بقى عرسي كتفئية منامن يلو بزح لا تزاري ولا نمبرات إنا أنا عرسو اندحرت فيه بأي سنكي سلازوخانة بتعميز أجامات كبزح يوس أجامات كصباح فحيو عوي كبيد نجار كعتو يلا نعو بسلام تزاري واتو مالتيو جيزة حابني إلى تزاري واتو إن جيزة حابني كتولة خلا أنت أخوين كقرص أبيك زيت النجار النيلوا جيزة حابني زولتو أو كل مشيتو أنا فقرني للنيو من منعخا زد لي تدلني أيكون كان كم حوائي خريئك زي ما بلت النيل يهزون زد حاسلو مالتيو ناش عيتو جيزة هابلني لولتو نعو حالي أيا مستو لا تنادر زنبرة مستو نتزارو كل زنبرة نحاول بدأت نخياتي لا بسلام يا سنياتو جيزة هابلني لا يا قريفات خيرا مالتيو جيزة هابلني إلى تني يلخع بك أتفكرني إيالو جيزة هابلني مالت تسفى سلزهاوتو بك بتسفى تحقيش مالتيو بقى جزهبن مالت بقى تقبلني أيلو يحسيو ونيرو مالتيو كأني خان عركو كرخوي كايد اللي إلاتو مس عركو خا بزحيات ثاريبا أنا جزهبني زولكو مغنيات بقى حرسيكت في زي كبرية لا لسلزنا برا فريح كام زولكو ومبر أنا فغرنيا لأن إيو إلى أيانا جراتو مالتيو أنا فقرني عند حرليكي أنت يكون كي جيزة هابني زولكو يدعى أنا ما جيزة هابني زولكو نهو السنة زنبرة والسنة نعوي كبي نجر كعتي إليك وخانا يكها عوي سكنت بزحني إليه كوم إليو كراجع عسل الدلخوية كين كراجع عيك علن بك عوين إلى تمالتيو كاو خا إذا عارك خا نخلتي أمر رخي وقع كرادة مكيرو نيرو مالتي جين مني كتزارسي عيك على تنبك خالي هو مزراولي من تاي جيز حابن تولني لمن تاي كورس أبيلكي زي متناجر كني نابلة بكا بزحنا تزاربنا نيرو مالتي بزحي تزاريو
በቃ ማለቴ ልምንታይ ከምዚ ትብለኒ ልምንታይ ሓሻያ ፍቅረኛ ኣይብላን በቃ ሓሻያ ለፍቀረቶ ኣይብላን ካብ ኣኽርሕቕ ስለልደለየት እያ እምበር ኢሉ እናመለሰ ነይሩ ማለት እዩ። ንሳ ግን እቱ ዘለዋ እቱ ክትዛረቦ ዝደለየት ምንም ክትዛረበ ኣይከኣለትን። ምክንያቱ ከሊእዋ ምሕላፍ ከሊእዋ ማለት እዩ እና ዓርኪ እንድሕረለኪ ግልፂ ኮይንኪ ፍቅረኛ እንድሕረለኪ ግልፂ ኮይንኪ ኣራኽቢኒ ካብ ምንቲ ኮይነ ኣራኽቢኒ በቃ ክሪኦ ኣለኒ ምስኡ ክዘራረብ ኣለኒ ኢላ እያ ኢሉ እዩ ተዛሪብዋ ማለት እዩ። ንሳ እውን ችግር የብሉን በቃ ከላልየካ ይኽእል እየ ከራኽበካ ይኽእል እየ ምንም ችግር የብሉን ኢላ እያ መሊሳትሉ እና እሳ ከዓ ኣብዚ ሕዚ ሰዓት ቅድሚኡ ንዓ ተላለዮ ንዓ ከራኽበካ እምብብሎስ ምስ ዓርኩም ምርድዳእ ይሕሸኒ ኢላ ማለት እዩ። እና ሎማዓንቲ ሪኢኹሞ ሒዛቶ መፅያ ኣላ ማለት እዩ ምስ ዓርኩ እዚ ዓርኩ ከዓ እናተፀበየ እዩ ንክመፁ ማለት እዩ። ሕዚ በቃ ከላልየካ እየ ምስኡ ከዓ ትዘራረብ ትኽእል ኢኻ ካብ ሕዚ ካብ ሂወተይ ክወፅእ ቢኒ እየ ዝደሊ ማለት እዩ። ኣነ ከረጋግዖ ስለልደለኹ እየ እምበር ከምዚ ኣይመሰለኒ ኢላ ተዛሪባቶ ማለት እዩ። ረአይዎ ይኸው እዚ እዩ ናይ ቤቲ ፍቅረኛ ማለት እዩ። እና ንዝሓርኩ ብግልፂ ኮይና ፍቅረኛ ከም ዘለዋ ንክፈልጥ ቢኒ ማለት እዩ ፍቅረኛ ሒዛ መፅያ እኒኣ እዚ እዩ ናይ ቤቲ ፍቅረኛ ማለት እዩ። ፍቅረኛ እዚ እዩ እና ኣነ ምእንተኣ ክብል እየ ምእንተኣ በቃ እሳ ኩሉ ነገር ንዓኣ ክብል እየ እምበር ንዕኡ ኢለይ ኣይኮንኩን መፅየ እዩ እናበለ ነይሩ እሱ። ኣነ ንዕኡ ከራኽብ ንዕኡ ንሳሲ የግዲ ድያ ፍተየኒ የግዲ ድያ ኣነ ይፈትየኪ እየ የግዲ ክትፈትይኒ ኣለኪ የግዲ ፍቅረኛየ ክትኮይኒ ኣለኪ እዩ ዝብላ ዘሎ። ንምንታይ እዩ ከምዚ ዝብል ንምንታይ ካብ ሂወታ ዘይወፅእ ኣነሲ ፍቅረኛ ኣለኒ ክትብሎ ከላሲ ንምንታይ እዩ ብዙሕ ሕማቅ ይዘረባይ ንምንታይ እዩ ኣብ ምፍርራሕ ዝበፅሕ ኢሉ እዩ እናተዛረበ ነይሩ ማለት እዩ። ይኸው ምስ ዓርኪ ልቢኒ ተራኺቦም ኣለዉ። ኣነ ቅድሚኡ እሱ እንድሕር ደሊኻ እውን ችግር የብሉን ኣምፃእዮ ከምኡ ኮይኑ እውን ንዕኡ ምዝራብ ምሳኻ ምርድዳእ ኣይሕሸኒ ዶ ንስኻ ትሕሺኻ ትኾን ካብቲ ንዛረበሉ ዝተረጋግዕና ክንረዳዳእ ደልየ እየ እዩ ዝብሎ ዘሎ ማለት እዩ። እና ይኸው ሰላም እናተባህለ እዮም ማለት እዩ ናብ ዘረብኡ ኣነሲ እታ ክዛረባ ዝደሊ በቃ ኣነሲ ፍቅረኛ ኣለኒ እዩ ኢላ ምሽ ተዓፅየላ ብምንታይ እዩ የግዲ ኩንኒ ዝብላ ዘሎ እዩ ዝብል ዘሎ ማለት እዩ። እና ኣነ ካብ ሂወታ ክርሕቕ እየ ዝደሊ ኣነ ኣብ ሕማቅ ኩነታት ክኣቱ ኣይደልን ክጉዳእ ከዓ ኣይደልን ግን ንዓኻሲ ኣይኮነካን እየ ኣለኒ እዩ ክትብሎ ከላሲ የግዲ ኣነ እየ ዝፈትወኪ የግዲ ስቂቂ ፍቅረኛየ ትኾኒ የግዲ ስቂቅ ሰበይተይ ትኾኒ ኢሉ ለስገድለሲ ንምንታይ ኣነ ኣብ ቅድሚኡ ክዛረብ ይኽእል እየ ግን ብዙሕ ክንሰሓሓብ ብዙሕ ጭቅጭቅ ኣይፈትን። ምክንያቱ ንዓኣ ኣነ ከጨናንቕ ኣይደልን ንዓኣ ክብል ፍቅረይ ክብል እየ መፅየ ተሓጊሰ እየ መፅየ እምበር ከምቱ ዝብሎ ዘሎ ኣብ ቪድዮ ሪአ ኣብ ቪድዮ እናረአኹ እየ ብጣዕሚ እየ ተናዲደ ማለት እዩ። ግዜ ሃበኒ ዝበለቶ ከዓ ቅሺ ክትብሎ ዘይኮነስ ኣብቱ ሓሲባ ኣስተውዒላ ልባ ምዃና ኣብ ሕማቅ ኩነታት ወይ ከዓ ኣብ ሕማቅ ነገር ከይኣቱ እያ እምበር እንታይ ኮይና ኣብ ቅድሚኡ እኮ ኣነ ፍቅረኛ ኣለኒ እዩ ንስኻ ኣይተድልየንን እኮ ክትብሎ ነይራ እያ ግን ሓሲባ እያ ኣብ ሕማቅ ኩነታት ከይኣቱ ወዲ ተባዕታይ ብምዃኑ ኢላ እያ ሓሲባ እምበር ኣነ ከሊእ ከምዚ ከይድካ ኣብ ቅድሚኡ ምዝርራብ ኣይኣበየንን ኢሉ እናተዛረበ እዩ ማለት እዩ። እና ቤቲ እውን መልሳ እናተዛረበት እያ በቃ ኣነ ክፈልጥ እየ ደልየዮ ምሽ ፍቅረኛኺ ኣላሊኒ ሓሽኺ ስለ ዝበለኒ እየ ንዓኻ ፀዊዐካ እኒአኹ ፍቅረኛ ከም ዘለኒ ብሰላም ክትረዳድኡ ካብ ሂወተይ ከም ዝወፅእ ከይጉዳእ ወዲ ተባዕታይ ክጉዳእ ኣይደልን እየ ከም ሓዊ ከዓ ስለ ዝሪኦ ዝነበርኩ ምንም ላውዚ ፍቅረኛ ክኾነኒ
ምንም ዘይመፀለይ ስለ ዝነበረ ካብ ሓወይ ስለ ዝቐረቦ ዝነበርኩ እና ከይጉድአኒ ብዙሕ ሰላምታ ከዓ ስለ ዘለና ከም ሓወይ ክጉዳእ ከዓ ኣይደልየ ብሰንኪየ እና ተረጋጊዕኻ ፍቕረኛ ከም ዘለኒ ተረጋጊዕኻ ንክትዛረቡ ኢለ ንሱ ከዓ ኣምፅዮ ሓሽኺ ስለ ዝበለኒ ልከኣምን ኢለ እየ ሒዘዮ መፅአ እኒአኹ እያ ትብላ ሊሊ ከዓ ሊሊ እኳ ኢለ ቤቲ ማለት እዩ እና ዓርኪ ከዓ ብዙሕ እቱ እናተዛረቦ ዝነበረና ፍቕረኛኣ ንሊሊ ንቤቲ ሊሊ እኳ ናበልኮ ኒኒ ለቀደመት ማለት እዩ ኩለን ሓደ እየን ፍቅረኛኣ ንቤትና ዓርኪ ንቢኒ እናተዘራረብዎ ዝነበረ ግን ብዙሕ በቃ ዘፍርሕ እዩ ይናደድሎ ቲለ ይናደድሎ ቲለ ይናደድሎ ፍቅሪ ስለለፍቀረ እቲ ቆልዓ ክፅላዕ ኣይብሉን ፍቅሪ ምፍቃር እኮ ፅቡቅ እዩ እና ኣፍቂረ እዩ ዝበለ እምበር ምንም ኣይበለን እዩ ዝብሎ ዘሎ ዓርኩ ንቢኒ ከዓ እወ ፍቅሪ ኣፍቂረ እየ እዩ ዝብል ዘሎ እሞ ፍቅረኛ ሒዘ እየ ክትብሎ ከላሲ ኣነ ይበልፅ ድየ ዝብል ዘሎ ንምንታይ ከምዚ ይብል እዩ ዝብል ዘሎ ማለት እዩ እና ረእይዎ ቤቲ እዚ እዩ ፍቅረኛ ኣላልያትና ኣላ ማለት እዩ።